ክብር ይሁን ምስላሴ ክብር ይሁን ምስላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ክብር ይሁን ምስላሴ ክብር ይሁን ምስላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ በክርስቶስ ክርስቲያን በወልድ ውልዳን በመንፈስ ቅዱስ መንፈሳውያን ዝተሰመኹም ናይ እግዚአብሔር ቤተሰብ ናይ አዴና ድንግል ማርያም ወራት አምላክ አፍቀርቲ በዛ ቅድስ እምነት ኦርቶዶክሳዊት ተዋህዶ ሃይማኖት እታምኑን እትወከሉን ክቡራት አቦታት አዴታት አህዋታት ከመይ ያለኹም ከመይ ቀኒኹም ቅዱስ እግዚአብሔር አምላክና ዝኸበረን ዝተመስገነን ይሁን ሎሚ ከም ፈቃድ እግዚአብሔር አምላክና ሓንቲ ሕቶ ያዘላ እቲ ሕቶ ድማ ኣብ ጉዳይ ተኽሊልን ኣኽሊልን ኣብ ዝብል እዩ እቲ ዘሎ ሕቶ ሎሚ ከም ፈቃድ እግዚአብሔር አምላክና እግዚአብሔር ከም ዝረዳእና መጠን እግዚአብሔር ምስጢሩን ጥበቡን ከም ዝገለጸልና ክንዘራረብና አምላክና እግዚአብሔር ንነቢያት ንሐዋርያት ንሊቃውንት ጥበቡን ምስትዋዓሉን ዝሃበ ሎሚ ድማ ንዓይ ተዛራቢ አንደበት ክህበኒ ናቱ ሰናይ ፍቃዱ ይኹነልና እቲ ቀሪቡ ዘሎ ሕቶ እንታይ እዩ ወሊዶም ንዝመፁ ወይ ድማ ኣብ ግዜ ከጥምቁ ኣብ ዝመፁ ግዜ እሞ ከዓ ሽዑ ተኽሊል ክኣስሩ ይኽእሉ ዶ ተኽሊል ክገብርሉ ይኽእሉ ዶ ኣኽሊል ከ ይግበረሎም ዶ ተኽሊልን ኣኽሊልን ከ እንታይ ይፍልል እዩ ዝብል እዩ ስለዚ ኩላትና ክንፈልጦ ይግባአና እዩ ሎሚ ኣብ ገለገለ ኣብ ብዙሕ ከም ንሪኦ ናይ ቤተ ክርስቲያንና ሕጊ ናይ ቤተ ክርስቲያንና ስርዓት ዝጠሓሰሉ ዘሎ እዋን እዩ ስለዚ ምባርከስ ወሊዶም ንዝመፁ እቲ ሕቱ ሕፅር መታን ክነብሎ ወሊዶም ንዝመፁ ተኽሊል ይግበረሎም ዶ ንዝብል ኣይግበረሎምን እዚ ብፍፁም ጌጋ እዩ ወሊዶም ንዝመፁ ጸሎተ ተኽሊል መጽሐፈ ተክሊል እቲ ጸሎት አይድገመሎምኒ ንመን ዳ አይድገመሎም እንተዳ ተባሂሉ ነቶም ካብ ከምዚ ተሓልዮም ንዝጸንሑ ሰባት ዳኣምበር ነቶም ወሊዶም ዝመፁ ቆልዓ ሓቂፎም ንዝመፁ ሰባት እዚ ጸሎተ ተክሊል አይድገመሎምኒ እዚ ምስጢረ ተክሊል ንዓታቶም ኣይፍጸመሎምን እዩ ኣብ ገለገለ ከም ንሪኦ ግና ዝፍጸመሎም ኣካላት ኣለዉ እዚ ብናይ ቤተ ክርስቲያንና ስርዓት ብናይ እግዚኣብሔራዊ ሕጊ ቅቡል ኣይኮነን ነዚኣቶም ዳ እንታይ እዩ ዝግበረሎም እንተ ዳ ተባሂሉ ፍታ ዘወልድ ጸሎተ ንስሓ እዩ ዝድገመሎም ጸሎተ ማእስባን ንሱ እዩ ዝድገመሎም እቲ ዝግበረሎም ናይ ንስሓ ጸሎት ዳኣ እምበር ከምቲ ንደናግል ዝግበረሎም ስርዓት ኣይኮነን እዚ ካብ ኮነ ኣብ ቤተ ክርስቲያን ኣትዮም ኣኽሊል ክግበረሎም ከ ይከኣል ዶ ንዝብል እውን እዚ እውን ኣይከኣልን እዩ
ኣብዙሕ ከም ንሪኦ ዘለና ኣኽሊል ክገብርሎም ካብ ባክደፍእሎም ንዕዘብ ኣሎና። እዚ ካብ ስርዓት ወፃ እዩ። እዚ ግቡእ ነገር ኣይኮነን። ንሰብ ከነጋግዮ ንኽእል ንኸውን፣ ንሰብ መታን ደናግሊና ክንብል ክሳብ ጠኒሰን ከለዋ ጥንሰን ሓቢእን ንኣባት ነፍሰን ከይነገራ ቃል ኪዳን ዝኣስራ ኣለዋ፣ ወይ ድማ ከምኡ ሰባት እውን ኣለዉ ኣወዳት እውን ኣለዉ። እዚ ንማንም ሰብ ኣታሊልና ክንገብሮ ንኽእል ኢና፣ ካብ ቅድሚ እግዚኣብሔር ግን ከነምልፅ ኣይንኽእልን። ስለዚ ወሊዶም ንዝመፁ እቲ ኣብ ቤተ ክርስቲያን ንደናግል ዝግበር ኣኽሊል ንዓታቶም ኣይግበረሎምን እዩ። ተኽሊልን ኣኽሊልን ከፍልልዩ ኣለዎ ዶ ንዝብል እዎ ብርግፅ ፍልልዩ ኣለዎ። ተኽሊል ከም ዝበልናዮ እቲ ዝድገመሎም ጸሎት፣ እቲ ንመርዓውን ንመርዓትን ሓደ ዝገብር ጸሎት ንሱ ንደናግል ዝግበር እዩ። ኣኽሊል ግን እቲ ኣብ ርእሶም ዝድፋእ እዩ። ኣብ ርእሶም ዝድፋእ ኩሉ ኣኽሊል ይበሃል። ካብ ናይ መዘምራን ዝለብስዎ ልብሲ ጀሚሩ እቲ ኣብ ርእሶም ዝገብርዎ ኩሉ ብናይ ቤተ ክርስቲያን ኣፀዋውዓ ኣኽሊል እዩ ዝበሃል። ቆቢዕ ኣይበሃልን እዩ። ቆቢዕ ንመጋየፂ ትገብሮ ብናይ ዓለማዊ ነገር ትረኣየሉ እዩ። እዚ ግን ኣብ ናይ ቤተ ክርስቲያን ኣገልግሎት እንሳተፈሉ ስለ ዝኾነ ኣኽሊል ተባሂሉ ይፅዋዕ። እዚ ኣኽሊል እዚ ድማ ብቐሊሉ ዝወሃብ ወይ ድማ ብቐሊሉ ዝርከብ ኣይኮነን። ስለዚ ኣኽሊል ወሊዶም ንዝመፁ ኣብ ቤተ ክርስቲያን ካባን ኣኽሊልን ኣይግበረሎምን እዩ። እቲ ካብ ቤተ ክርስቲያን ዝግበረሎም ግን ብፍጹም ኣይግባአን እዩ፣ ፍጹሙን ክልኩል እዩ። ምክንያቱ ኣኽሊል ነቶም ተዓቂቦም ንዝፀንሑ ሰባት ከምቲ ኣብ ራእይ ዮሃንስ ዘሎ ኣብ ምዕራፍ 2 ተቐሚጡልና ዘሎ ሓይሊ ቃል ኩን መሃ እስከ ለሞት ወኣነ እህበከ ኣክሊል ህይወት፣ ክሳብ ሞት እሙን ኩን ኣነ ድማ ኣኽሊል ህይወት ክህበከ። ስለዚ ኣኽሊል ምልክቱ ናይ ጽድቂ፣ ኣኽሊል ምልክቱ ናይ ዓወት፣ ናይ ቅድስና፣ ናይ ዝበረኸ ደረጃ ስለ ዝኾነ ነቶም ተዓጊሶም ካብቲ ነገራት እቲ ርሒቖም ንዝፀንሑ ሰባት ዝወሃብ ሽልማት ዳኣ እምበር ንኹሉ ዘዝመፀ ዝወሃብ ኣይኮነን። ምኽንያቱ ኣኽሊል ብቐሊሉ ዝርከብ ነገር ስለ ዘይኮነ ነቶም ዝተፃወሩ፣ ነቶም ዝተዓገሱ፣ ነቶም ክሳብቲ እዋንቲ ተሓልዮም ንፀንሑ ዳኣ እምበር ንኹሉ ዝወሃብ ከም ዘይኮነ ኩላትና ንፈልጦ ኢና። ስለዚ እምበኣርከስ ኣኽሊል ኮነ ተኽሊል ዝግበረሎም ነቶም ካብ ውላድን ካብ ካልእ ነገራት ርሒቖም ንዝፀንሑ ሰባት ዳኣ እምበር ወሊዶም ንዝመፁ ኮነ ብድንግልና ንዝፀንሑ ብሓደ ዓይኒ ዝጥመተሉ መንገዲ የለን። ከምኡ ዝግበር እንተዳሃልዩ እዚ ጌጋ እዩ ኢና ንብል። ምክንያቱ ናይ ቤተ ክርስቲያን ናኣስተምሮ ንሱ ስለ ዝኾነ። ስለዚ እምበኣርከስ ኣኽሊል ኮነ ተኽሊል ዝግበረሎም ዝድገመሎም ኣብ ርእሶም ዝድፋኣሎም ነቶም ደናግል ዳኣ እምበር ወሊዶም ንዝመፁ እዚ ነገር እዚ ኣይግብኦምን እዩ። ስለዚ እዚ ነገር ዝፈሊጥና ንኻልኦት ከነፍልጥ ናይ ኩላትና ሓላፍነት እዩ እሞ ነዚ ክንገብር እግዚኣብሔር ኣምላኽና ናቱ ሰናይ ፍቓዱ ይኹነልና። ናይ እግዚኣብሔር ምሕረት ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣማላድነት ናይ ቅዱሳን መላእክት ነቢያት ሃዋርያት ሰማዕታት ሊቃውንት በረኸቶም ኣይፈለየና። እግዚኣብሔር ኣምላኽና በዛ ቅድስ እምነትና ክሳብ ዘለዓለም ከፅናዓና ናቱ ሰናይ ፍቓዱ ይኹነልና። ስብሃት ለእግዚኣብሔር ወጣኒ ወፈፃሚ ካህሌ ኩሉ ለቱ ይደሉ ኣኮቴት እስከ ዘመነ ዘመናት በምድሪ ወበሰማያት በባህሮ በቀልያት
ለዓለም ዓለም አሜን።